ዝምድና ኤርትራን ስዑዲ ዓረብን ንልዕሊ 70 ዓመታት ዝቐጸለ ህዝባዊ፣ ታሪኻውን ሕውነታውን እዩ። ኣብ 50ታትን 60ታትን ናይ ዝሓለፈ መበል 20 ክፍለ ዘበን ኣብ ከተማ ጅዳ ብኤርትራውያን ዝዝውተር ዝነበረን ብኤርትራዊ ቋንቋታት ዝተሰየመን ቦታታትን ትካላትን ንዝነበረ ምትእስሳር ዘነጽር ቀሊል ኣብነት እዩ። ገህወት ዓረትት፣ ባብ ሸሪፍ፣ ገህወት ብልያርዶ፣ ካብ ኤርትራ ብመልክዕ ሰደድ ዝለኣኽ ዝነበረ ጸባን ውጽኢት ጸባን፣ ከምኡውን ኣሕምልትን ፍረታትን ዝኽሩ ክሳብ ሕጂ ኣይሃሰሰን። ብዕጽምቲ ደም ነዲቕካያ ዕርዲ፣ ብረሃጽ ደም ሃኒጽካያ ዘውዲ፣ ሽም ንህብና ምበረኻ ዓዲ፣ ታቦት ጽንዓት ቀላሲ ትውልዲ። ኣካሉ በለና ንበር ታሪኽ ተመሊሱ። ኣካሉ በል። ተመዚንካ ሚዛን ስብእነት ናብ ዘይብል ዘይነጽፍ ሓሞት። ኣበደን ኢልካ ይምብርከኽን ይትረፍ ንሰብ ንጸሓይ ተድንን። ኣድሃ ንበር፣ ኣድሃ ንበር፣ ኣድሃ ንበር። እዚ ዝምድና እዚ ኣብ እዋን ሓርነታዊ ቃልስን ኣብ ዝሓለፈ 34 ዓመታት ናጽነትን በብመድረኹ እናማዕበለን እናሰፍሐን ክመጽእ ድሕሪ ምጽናሕ፣ ኣብዚ እዋን እዚ ኣብ ቁጠባዊ ወፍሪ፣ ጽላታዊ ምዕባለ፣ ዞባዊ ርግኣት፣ ሽርክነታዊ ምትሕግጋዝ፣ ጂኦፖለቲካዊ ስትራተጂ ወዘተ ካብ ክልቲኣን ሃገራት ሓሊፉ መሰረት ንዞባዊ ምምልላእን ርግኣትን የንጽፍ ኣሎ። ላዕለዎት ሰብ መዚ ክልቲኣን ሃገራት ዝገብርዎ ምብጻሕ ድማ ነዚ ድልዱል ህዝባውን ታሪኻውን ሰረት ዝጸንሖ ዝምድና ናብ ዝበረኸ ደረጃ ክብ ኣብ ምባል ዓቢ ኣስተዋጽኦ ኣለዎ። ፕረዚደንት ኢሳያስ ኣፈወርቂ ብዕድመ ወራስ ዓራትን ቀዳማይ ሚኒስተርን መሓመድ ቢን ሳልማን ካብ 9 ክሳብ 13 ታሕሳስ ኣብ ሪያድን ጅዳን ዝገበሮ ኣተኩሮ ማዕከናት ዜና ስሒቡ ዝቐነየ ናይ ስራሕ ምብጻሕ፣ ዘካየዶ ርክባትን ዝበጽሖ ልምዓታዊ ትካላትን ነቲ ዝምድና ናብ ሓድሽ ምዕራፍ ዘሰጋግር ኣገዳስን እዋናውን ፍጻመ እዩ። ፕረዚደንት ኢሳያስ ብሰሉስ 9 ታሕሳስ ሰዓት 9 ንግሆ ካብ ኣስመራ ድሕሪ ናይ 2 ሰዓታት በረራ ከተማ ሪያድ ኣህጉራዊ መዕርፎ ነፈርቲ ንጉስ ኻልድ ኣብ ዝኣተወሉ፣ ኣሚር መሓመድ ቢን ዓብዱራሕማን ኣል ስዑድ፣ ምኽትል ኣሚር ዞባ ሪያድ፣ ብፈጻሚት ጉዳያት ኤምባሲ ኤርትራ ኣብ ስዑድያ ወይዘሮ ወይኒ ገረዝግሄርን ኣምባሳደር ስዑድያ ኣብ ኤርትራ ምሽዓል ሓምዳን ኣል ሮቂን ተሰንዩ ኣብ መቐበሊ ዓበይቲ ኣጋይሽ ሮያል ተርሚናል ብናይ ክብሪ ሰልፍን ሰላምታን ተቐቢልዎ። ተመዚንካ ሚዛን ስብእነት ናብ ዘይብል ዘይነጽፍ ሓሞት። ኣበደን ኢልካ ይምብርከኽን ይትረፍ ንሰብ ንጸሓይ ተድንን፣ ንጸሓይ ተድንን። ኣድሃ ንበር፣ ኣድሃ ንበር፣ ኣድሃ ንበር። ኣብ ጸገማት መሊስካ ትሰሕል፣ ቀላይ ልቡ ረዚን ክቡር በዓል። ተውለ ክብሉ ዝናኻ ሰሚዐ፣ ምድርን ባሕርን ምስ ተረጋግአ። ረቡዕ 10 ታሕሳስ ትጽቢት ዝግበረሉ ዝነበረ ክልተኣውን ዞባውን ኣገዳስነትን ጽልዋን ዝነበሮ ርክብ ኣብ መንጎ ፕረዚደንት ኢሳያስ ኣፈወርቅን ወራስ ዓራትን ቀዳማይ ሚኒስተርን ንግስነት ስዑድያን ኣሚር መሓመድ ቢን ሳልማንን ዝተኻየደላ ዕለት እያ። ፕረዚደንት ኢሳያስን ኣሚር መሓመድ ቢን ሳልማንን ኣብ ሰዓታት ድሕሪ ቀትሪ ኣብ ህንጻ ቤተ መንግስቲ ኣልየማማ ኣብ ዘካየድዎ ብቐንዱ ሓበራዊ ኣገዳስነት ዘለዎ ጉዳያት ዝሸፈነ ምዉቕ ዝርርብ፣ ታሪኻውን ሕውነታውን ዝምድና ኤርትራን ስዑድያን ብቁጠባዊ ሽርክነት ዝበለጸ ንምስፍሑን ንምምዕባሉን ተዘራሪቦም። ኣብ ዞባዊ ጉዳያት ድማ ኣብ ኩነታት ተፋሰስ ኒል፣ ቀርኒ ኣፍሪቃ፣ ቀይሕ ባሕርን ወሽመጥ ዓረብን ድሕሪ ዝገበርዎ ዘተ፣ ስዑድያ ግቡእ ተራኣ ክትጻወተሉ ኣብ ዘኽእል መዳያት ጉዳይ ብጉዳይ ሓሳብ ተለዋዊጦም። ኣብቲ ሚኒስተር ጉዳያት ወጻኢ ኣቶ ዑስማን ሳልሕን ፈጻሚት ጉዳያት ኤምባሲ ኤርትራ ወይዘሮ ወይኒ ገረዝግሄርን ብወገን ኤርትራ፣ ኣማኻሪ ሃገራዊ ጸጥታ መስዑድ መሓመድ ኣልዔባን ሚኒስተር ጉዳያት ወጻኢ ፈይሰል ቢን ፈርሐንን ኣምባሳደር ኣብ ኤርትራ ምሽዓል ሓምዳን ኣልሮቂን ድማ ብወገን ስዑድያ ዝተሳተፍዎ ርክብ በኺሩ ንዝጸንሐ ተራ ስዑድያ ኣብ ዞባዊ ጉዳያትን ምዕባለታትን ዝጠቐሰ ፕረዚደንት ኢሳያስ፣ ሰላም ቅድመ ኩነት ንልምዓት ስለ ዝኾነ፣ ዝረአ ግዳማዊ ምትእትታውን ሳዕቤናቱን ተገቲኡ፣ ኣብ ዞባና ብሓፈሻ፣ ኣብ ጎደቦና ድማ ብፍላይ ሰላምን ርግኣትን ክሰፍን፣ ስዑድያ ግቡእ ቦታኣ ክትሕዝን ጸላዊ ተራኣ ክትጻወትን ከም ዝግባኣ ኣስሚረሉ። ኣሚር መሓመድ ቢን ሳልማን ብወገኑ፣ ብዛዕባ እቲ ዝተላዕለ ጉዳያት ዓሚቕ መረዳእታ ክህሉን ንዘሎ ምምኽኻርን ሓበራዊ ምትእምማንን ብዝበለጸ ንምሕያልን ዓበይቲ ሰበ ስልጣን ዝርከቦ ልኡኽ ናብ ኤርትራ ክሰድድ ምዃኑ ገሊጹ። ኣድሃ ፍጋን ገጹ፣ ቀልቀስ ኣድማስ ኣናዊጹ። ኣድሃ ንበረልና ንበር፣ ሃገር ክትውስኽ ተኣምር። ኣድሃ ንበር፣ ኣድሃ ንበር፣ ኣድሃ ንበር፣ ዓለም ጸገማታ። ኣብ ራብዓይ መዓልቲ ዑደቱ፣ ኣብ ሰዓታት ቅድሚ ቀትሪ፣ ፕረዚደንት ኢሳያስ ንኣካየድቲ ማሕበረኮምን ሃገራውያን ውዳቤታትን፣ ማለት ማሕበረኮም፣ ሃማደኤ፣ ህዝባዊ ግንባር ንዲሞክራስን ፍትሕን፣ መንእሰያት ህዝባዊ ግንባር ንዲሞክራስን ፍትሕን ኣብ ርያድን ከባቢኣን እዩ ኣዘራሪቡ። ፕረዚደንት ኢሳያስ ነቶም ዜጋታት ስለቲ ካብ እዋን ሓርነታዊ ቃልሲ ኣትሒዞም ዘካየድዎ ዘለዉ ንጥፈታትን ኣበርክቶን ምስጋና ድሕሪ ምቕራብ፣ ሓይሊ ኤርትራ ሓርበኝነት ህዝባ ስለ ዝኾነ፣ ኣብ ወጻኢ ዝርከቡ ዜጋታት ክሰርሑ፣ ሓሻሽነት ኣወጊዶም ከዋህልሉን ብቁጠባ ክጉልብቱን፣ ከምኡውን ንደቆም ብግቡእ ክከናኸኑን ብኽብርታትን ታሪኽን ክኹስኩሱን ብምዝኽኻር፣ ማሕበረኮማትን ሃገራውያን ውዳቤታትን ኣብዚ መዳይ እዚ ብኣተኩሮ ክሰርሓ ከም ዝግባእ ገሊጹ። ንባህልና፣ ክብርታትናን መንእሰያትናን ንምብራዝ ንዝካየድ ሸርሕታት ጸላእትን ተጻባእትን ብምጥቃስ፣ ነዚ ብንቕሓት ምምካት ውሁድ ስራሕ ወለዲ፣ ማሕበረኮማትን ሃገራውያን ውዳቤታትን ክኸውን ከም ዝግባእ ዘዘኻኸረ ፕረዚደንት ኢሳያስ፣ ዜጋታት ብሓፈሻ መሳርዖም ኣስጢሞም መኸተኦም ክሕይሉ ተላብዩ። ጠመተና ንውሽጥና እዩ ዝበለ ፕረዚደንት ኢሳያስ፣ ህይወት ህዝብና ንምልዋጥን ዜጋታትና ናብ ዓዶም ክምለሱን ካብቲ ብዕቱብ ዝስርሓሉ ከም ዝኾነ ብምሕባር፣ ጎኒ ጎኒ እቲ ዘድሊ ቀረባት ንምምላእ ዝካየድ ዓቕሚ ዘፍቅዶ ጻዕሪ፣ ነዚ ዝሕግዝ ኩነታት ንምምችቻእ ለይትን መዓልትን ይስራሕ ከም ዘሎ ኣብሪሁ። ተሳተፍቲ ብወገኖም፣ ኤርትራ በጺሓቶ ዘላ ደረጃ ውጽኢት ጽንዓትን ስጥመትን ኣብ ውሽጥን ወጻእን ዝርከብ ኤርትራዊ ከም ዝኾነ ብምጥቃስ፣ ብመንግስቶም፣ ሰራዊቶም ሕቡናት ምዃኖም ገሊጾም። መብርሂ ዝደልይሉ ኣብ ህሉው ኩነታት ሃገር ብመንጽር ዞባውን ዓለማውን ምዕባለታት፣ ዝምድና ኤርትራን ስዑድያን መጻኢ ኣመታቱን፣ ከምኡውን መደባት ህንጸት ሃገርን ገስጋስን ዘተኮረ ሕቶታት ድሕሪ ምቕራብ ድማ፣ ኣብ ኩሉ መዳያት ብሓፈሻ ኣብቲ ዝካየድ ዘሎ ፖለቲካዊ፣ ዜናውን ዲፕሎማስያውን ቃልሲ ከኣ ብፍላይ ኣበርክቶኦም ንምዕዛዝ መሳርዖም ዝያዳ ኣስጢሞም ብንቕሓት ከም ዝሳተፉ ኣረጋጊጾም። ንሳቶም ኣስዒቦም፣ ኣብ መንጎ ህዝብን መራሕትን ዝግበር ናይ ኢህን ምሂን ርክባት ኣብ ዝትግበር መደባት ሓይልን ድርኺትን ስለ ዝፈጥር፣ በብእዋኑ ክድፍኣሉ ተማሕጺኖም። ብረሃጽ ደም ሃኒጽካያ ዘውዲ፣ ሽም ንህብና ብበረኻ ዓዲ፣ ታቦት ጽንዓት ቀላሲ ትውልዲ። ኣድሃ ንበረልና ንበር፣ ታሪኽ ተመሊሱ። ኣድሃ ንበር። ተመዚንካ ሚዛን ስብእነት፣ ነቕ ዘይብል ዘይነጽፍ ሓሞት። ኣብ ወደን ኢልካ ይምርከኽን። ኣብ ሰዓታት ድሕሪ ቀትሪ፣ ፕረዚደንት ኢሳያስ ዝመርሖ ልኡኽ ኤርትራ ናብ ከተማ ጅዳ እዩ ኣምሪሑ። ኣህጉራዊ መዕርፎ ነፈርቲ ንጉስ ዓብደልዓዚዝ ኣብ ዝኣተወሉ ድማ፣ ኣሚር ስዑድ ቢን ሚሽዓል ቢን ዓብደልዓዚዝ፣ ምኽትል ኣሚር ዞባ መካ፣ ብጠቕላሊ ቆንስል ኤርትራ ኣብ ጅዳ ኣቶ ዓብዱራሕማን ዑስማን ተሰንዩ ብናይ ክብሪ ሰልፊ ተቐቢልዎ። ኣብ ጸገማት መሊስካ ትሰሕል፣ ቀላይ ልቡ ረዚን ክቡር በዓል፣ ተውለ ክብሉ ዝናኻ ሰሚዐ፣ ምድርን ባሕርን ምስ ተረጋግአ። ኣድሃ ንበረልና ንበር፣ ታሪኽ ተመሊሱ። ኣድሃ 13 ታሕሳስ ኣብ ሰዓታት ቅድሚ ቀትሪ ፕረዚደንት ኢሳያስ ኣብ ወደብ ጅዳ ዑደት ብምክያድ ምስ ሰበ ስልጣን ናይቲ ወደብን በዓል መዚ ወደባት ንግስነት ስዑዲ ዓረብን ሰፊሕ ዘተ ኣካይዱ። ፕረዚደንት በዓል መዚ ወደባት ስዑዲ ዓረብ ኢንጂነር ሱሌማን ቢን ኻልድ ኣል ሙዝሩዕ፣ ከምኡ እውን ፈጻሚ ኣካያዲ ስራሕ ወደብ ጅዳ ኣሼኽ ዓምር ዓሊ ርዳን ዋና ኣመሓዳሪ ናይቲ ወደብ በደር ኣል ዑተይብን ነቲ ወደብ ዘመናውን ተወዳዳርን ንምግባር ንዝተኻየደ ወፍሪ፣ ሓንቲ መርከብ ክትጽዕን ይኹን ከተራግፍ ናብቲ ወደብ ኣትያ ክሳብ ትወጽእ እትኸሎ ድሕነት፣ ጸጥታዊ ውሕስነት፣ ጽፈትን ስሉጥነትን ዘረጋግጽ መስርሕ፣ ተዓጢቑ ዘሎ ቴክኖሎጂን ዓቕሚ ሰብን፣ ተዋዲዱ ዘሎ መሳርሒታትን ስርዓተ ምሕደራን፣ ከምኡውን ኣብ መንጎ ዝተፈላለየ ኣካላት ዘሎ ናይ ስራሕ ምትእስሳር ዘብርህ ስእላዊ መግለጺ ኣቕሪቦም። ኣብዚ መዳይ እዚ ምስ መንግስቲ ኤርትራ ብሽርክነት ስራሕ ዘለዎም ድሌት ድሕሪ ምርግጋጽ፣ ነዚ ዝድግፍ ምምዕባል ዓቕሚ ሰብን ምስግጋር ቴክኖሎጂን ዘጠቓልል ውጥን ከም ዘለዎም ብምግላጽ፣ ንዑደት ፕረዚደንት ኢሳያስ ከምኡውን ንርእይቶኡን ሃናጺ ሓሳባቱን ዓብዪ ግምት ከም ዝህብዎ ኣነጺሮም። ፕረዚደንት ኢሳያስ ብወገኑ፣ እቲ ዑደት ተበጺሑ ንዘሎ ምዕባለ ንምዕዛብን እንታይ ክግበር ከም ዝከኣል ንምዝራብን ዝዓለመ ምዃኑ ብምጥቃስ፣ ኣብ ቀይሕ ባሕሪ ዝርከባ ወደባት ንሓባራዊ ልምዓትን ብልጽግናን ዞባዊ ርግኣትን ከገልግላ ምእንቲ፣ ርእይቶ ኤርትራ፣ እቲ ዝግበር ወፍሪ ካብ ኣብ ምውድዳር ኣብ ምምልላእ ከተኩር፣ ካብ ናይ ጸቢብ ዞባዊ ዕዳጋታት ድማ ናብ ኣህጉራዊ ዕዳጋታት ዝጠመተ ክኸውን ዝብል ከም ዝኾነ ኣገንዚቡ። ኣብ ወደባት ዝግበር ወፍርን ምትሕግጋዝን ካብ ብፖለቲከኛታት ብክኢላታት ክምራሕ ከም ዝግባእ ብምዝኻር ድማ፣ ኣብዚ መዳይ እዚ ኣብ መንጎ ወደባት ኤርትራን ስዑድያን ዝህሉ ምትሕግጋዝ ኪኖ ምሃብ ኣገልግሎትን ክልተኣዊ ቁጠባዊ ረብሓን ኣብ ምስግጋር ፍልጠትን ምርግጋጽ ኩሉ መዳያዊ ሓባራዊ ምዕባለን ዞባዊ ምትእስሳርን ከተኩር ከም ዝግባእ ኣስሚሩሉ። ቀዳምነታት ኤርትራ ኣብ ምምዕባል ወደባት ብምብራህ ድማ፣ ኣብ ሓፈሻዊ መርሓ ጎደና ንምስምማዕ ቀጻሊ ርክባትን ምምኽኻርን ከም ዘድሊ ኣገንዚቡ። ኣብ መወዳእታ ፕረዚደንት ኢሳያስ ብመኻይን እናተዘዋወረ ነቲ ወደብ ብሓፈሻ፣ ንተርሚናል ኮንተይነራት ድማ ብፍላይ ተዓዚቡ። ኣድሃ ፈጋን ገጹ፣ ቀልቃስ ኣድማስ ኣናዊጹ። ኣድሃ ንበረልና ንበር፣ ሃገር ክትውስኽ ተኣምር። ኣድሃ ንበር፣ ኣድሃ ንበር፣ ኣድሃ ንበር፣ ዓለም ጸገማታ ክትምርምር። ኣድሃ ንበር። ኣብቲ ዕለት ኣብ ሰዓታት ቀትሪ ፕረዚደንት ኢሳያስ ምስ ወከልቲ ኣካየድቲ ኣካላት ማሕበረ ኮምን ሃገራውያን ውዳቤታትን ጅዳን ከባቢኣን እዩ ርክብ ኣካይዱ። ንህሉው ኩነታት ሃገር ብመንጽር ዞባውን ዓለማውን ብድሆታት፣ ሓፈሻዊ ልምዓታዊ ፖሊሲን ስትራቴጂን ኤርትራን መድረኻዊ ተራ ዜጋታትን፣ ከምኡውን ምስ ንግስነት ስዑዲ ዓረብ ዘሎ ዝምድናን ሽርክነታዊ መደባት ንምትግባር ዘሎ ድልየትን ድሕሪ ምብራህ፣ ኣብ መላእ ዓለም ንዝርከባ ማሕበረ ኮማት ብምሕያል ኣበርክቶአን ንምዕዛዝ ብዕቱብ ተታሒዙ ዝስርሓሉ ዘሎ ሃገራዊ መደብ ከም ዝኾነ ገሊጹ። እቶም ወከልቲ ብወገኖም ዝተዋህቦም መግለጺ ንቕሓቶም ኣበሪኹ ኣበርክቶኦም ንምዕዛዝ ከም ዝሕግዝ ብምጥቃስ፣ ከም ወትሩ መሳርዖም ኣስጢሞም ካብኦም ዝሕተት ዘበለ ንምምላእ ዘለዎም ቅሩብነት ኣረጋጊጾም። ቀላይ ልቡ ረዚን ክቡር በዓል ተውለ ክብሉ ዝናኻ ሰሚዐ፣ ምድርን ባሕርን ምስ ተረጋግአ፣ ኣብ ጸገማት መሊስካ ትሰሓል። ቀላይ ልቡ ረዚን ክቡር በዓል ተውለ ክብሉ ዝናኻ ሰሚዐ፣ ምድርን ባሕርን ምስ ተረጋግአ። ኣድሃ ንበረልና ንበር፣ ታሪኽ መመሊሱ። ኣድሃ ንበር። ኣድሃ። በዚ ድማ ፕረዚደንት ኢሳያስ ኣፈወርቂ ብዕድመ ወራስ ዓራት መሓመድ ቢን ሳልማን ኣብ ንግስነት ስዑድ ዓረብ ዝገበሮ ናይ ስራሕ ምብጻሕ ዛዚሙ ብ13 ታሕሳስ ኣብ ሰዓታት ድሕሪ ቀትሪ ኣስመራ ኣትዩ።